በቤተ መቅደስ ያሳደከኝ ለአፌ ጥበብን ያስተማርከኝ የልጅነት አምላክ ወዴት አለ? በዚያ ዓለም ሐሳብ እንዲዛል በቤተ መቅደስ ያሳደከኝ ለአፌ ጥበብን ሰላም ቤተሰብ ከመይ ኣለኹም? ደህና ዲኹም? ኣነ ሰላም እየ እግዚአብሔር ይመስገን። ከም ሰላም ንኽዎ ድማ ሰላም ትኾኑ መዓልቲ ተስፋ እየ። እኳዕ ድማ ብሰላም መጻኹም ለበላይ ትብላወልኹም ሓድሽኩም ሰብስክራይብ ነበራትኩም ድማ ላይክ ኮሜንት ላገበርኩም ምብርታዕኩም ኣይፈለኒ ስላል ትገብርለይ ኣዝየ ካብ ልቢ ላመስገንሁ። ሎማዓንቲ ድማ ኣዝያ ብጣዕሚ ልትጠቅም ኣርእስቲ ሒዘልኩም መፅእ ኣለኹ። ዝኾነ ትምህርቲ ንእሽቶን ዝበሃል ነገር የለይ ኩሉ ንነባዕሉ ኣለዎ። ዝኾነ ደሞ ኣዳሚፅኻ ትድድልየካ ትወስድ ትድልየድልየካ ደሞ ትሓድግ ማለት እዩ እምበር ሎማዓንቲ ብልበለፀ ልገረውትና ወይ ኣሕዋትና ሓድሽቲ ዓመትኩም ዝኣትለ እያ ጠቅስ ግን ኩላትና ትጠቕመና እያ። ኣብ ዝኾነ ግዜ መዓልቲ ኮነ ሰዓት ኩሉ ግዜ ሓድሽ እዩ ነባር ዝበሃል የለ። ኣብ ሂወትና ኣገዳሲ ክሳብ ዝኾነ ነገር ምምሃር ፅቡቅ እዩ። እዛ ትምህርቲ እዚኣ ብጣዕሚ ደስ ኢላትኒ ማለት እዩ። ግን ብልበለፀ ሓድሽ ዓመት ክምሉ ኮነ ሕዚ ሓድሽ ዓመት ማለት ምጅማር ቀዳማይ ወርሒ ሓድሽ ዓመት ሓድሽ መዓልቲ እዩ። ናትና ሓሊፍናስ ራብዓይ ወርሒ ኣቲና ኣለና ማለት እዩ። ዞሮ ዞሮ ላብኡ ከብለኩም እምበር ኣርእስተ ኣብ ሓድሽ ዓመት 2026 ደው ክተብሎም ዘለካ 17 ነገራት እዩ ዝብል ሰናይ ፃኒሒት ሓደ ብዛዕባ ርእይቶ ካልኦት ሰባት ካብ መጠን ንላዕሊ ምግዳስ ኣቋርፅ። ካልኣይ ኣይፋል ክትብል ኣብ ዝደረኻሉ እዋን እወ ምባል ኣቋርፅ። ሰልሳይ ካብ ቁፅፅርካ ወፃኢ ብዝኾነ ነገራት ምጭናቕ ኣቋርፅ። ራብዓይ ኣእምሮን ኣካላውን ጥዕናኻ ሸለል ምባል ኣቋርፅ። ሓምሻይ ንዓኻ ክብሪ ምስ ዘይብሎም ሰባት ምውዓል ኣቋርፅ። ሸድሻይ ንነብሲ ወከፍ ሓሳብ ስምዒት ምእማን ኣቋርፅ። ሸብዓይ ንነብሲ ወከፍ ስምዒት ምላሽ ምሃብ ኣቋርፅ። ሸምናይ ግዚኡን ንዘይሂበካ ሰብ ግዜኻ ምሃብ ኣቋርፅ። ተሽዓይ ንገዛ ርእስኻ ጥራይ ምውሳእ ኣቋርፅ። ዓስራይ ትኹረትካ ኣብ ዝሰርቕ ነገራት ርሓቕ። ዓስራይ ትኩረትካ ካብ ዝሰርቕ ነገራት ራሓቕ። 11 ንኩሉ ክትቋፃፀሮ ምፍታን ኣቋርፅ። 12 ብገንዘብካን ምቕላድ ኣቋርፅ። 13 ካብ ኣምላኽካ ንላዕሊ ኣብ ደቂ ሰባት ዝኾነ ነገር ትፅቢት ምግባር ኣቋርፅ። 14 ኣገደስቲ ዘይኮኑ ነገራት ምግባር ኣቋርፅ። 15 ንነብስኻ ምስ ካልኦት ምውድዳር ኣቋርፅ። 16 ኩሉ ነገር ብገዛ ርእስኻ ክትገብሮ ምፍታን ኣቋርፅ። ሓገዝ ሕተት። 17 ንዘይፈትወካ ሰብ ምፍታው ኣቋርፅ እያ ትብል ማለት እዩ። ብጣዕሚ ካብዚ መሃረትኒ ደስ ዝበለትኒ እያ። ኣርእስቱ ኣገዳሲ እዩ ኩሉ ግዜ
ዝመጽእ ኣርእስቲ ኣብ ዝኾነ ጉዳይ ብጣዕሚ እዩ ጠቓሚ መሃርን እንድሕር ኣስተውዒልናዮ ማለት እዩ። ምክንያቱ ፅን ኢልካ ተዳምፆ ተዘይኮይንካ ኣዝኻ ብውሽጥኻ ምክንያት በተለይ ኣብ ደቂ ሰባት ትፅቢት ምግባር ደቂ ሰባት ክሳብ ዝኾነ ድረስ ብጣዕሚ ኢና ተፅቢት ንገብር። ንኣብነት ከምዚ ክገብረልካ እየ ወይ ከምዚ ክሰርሐልካ ወይ ደሞ ዋላ ከምቲ ኣብ ግዜኻ እውን ከምኡ ማለት እዩ። ኣብ ለይንገብሮ ባዕልና እውን ቃል ኣይንእተን ኣብ ዝኾነ ንሰባት ግዜና እንድሕር ዘይህቡና ኮይኖም ግዚኦም ድሕሪ ዘይሂቡና ኮይኖም ንሕና ግዜ ሂብና ንሳቶም ግዚኦም ድሕሪ ዘይሂቡና ኣብቲ ንሳቶም ጥራሕ ዝደልይዎ ዝረኽቡና እንድሕር ኮይኖም ብጣዕሚ እቲ ዝኸፍአ እዩ። ሓደ ሓደ ግዜ ንሳቶም ኣብቲ ደልዩና ሰዓት በቃ ኣለኹ ንብሎም ማለት እዩ። ንሳቶም ግን ኣብቲ ዝደበሮም ኣብቲ ግዜኦም በቃ ዝሰልችዮም ይደልዩኻ ማለት እዩ። ንስኻ ልትደልዮም ሰዓት ወይ ደው ኢልካሎም ድዩ ወይ ፅሒፍካሎም ድዩ ወይ መራ ተጨናኒቕካ ሰብ ዝደለኻሉ ሰዓት ግን ዘይርከቡ ሰባት ኣለዉ። ጥራሕ ንሳቶም ኣብቲ ሰቶም ዝደልዩኻ ጥራሕ ይርከቡ። ወላ ኣብቲ ዝደለኻዮ ሰዓት በቃ ድሓር ክደልየካ ኣለኹ ገለ ተባሂሉ በቃ ጨለይ ኢሎም ክድውለልካ እዮም ገይሮም ዝጠፍኡ ኣለዉ። ወላ ክምለሰካ እየ ወይ ከምዚ በቃ ብቻስ ብጣዕሚ ከቢድ እዩ። ከምዚ ዓይነት ነብሲ ሓደ ንባዕልካ ዓርሲ እምነትካ ይወድቕ ከምዚ ትጨናነቕ ማለት እዩ። ብስንኪ እቲ ሰብ ሲ እንታይ ገይረ እየ ምክንያቱ ጥፍኣተ ዝሃለየ ኣብቲ ሰብ እሱ ጥፍኣተኛ ንሃለየት ግን ንባዕልካ ተመሊስካ ትወቅስ ከምዚ ደልየ ክኾን ከምዚ ገይረ ክኾን ከምዚ ብከምዚ ዶ ክኾን እንታይ ስለዝኾነ እዩ ከምዚ ገይርኒ እኒኦ ገለታት ዝለበልካ ብባዕልካ ልትጨነቕ ማለት እዩ። ካብቲ እሱ ዘጥፍኦ ጥፍኣት ለለ ነብስካ ላወቀስካ ልተሕልፎ ግዜ ይኸፍእ ማለት እዩ። ጭንቂ ብጣዕሚ ይሕመቕ እና ሰባት በቃ ንሪኦም እሞ ላሕና ክኾኑ ድዮም ግዚኦም ክሁና ድዮም ዘይክሁና ተኮይኖም ካብ ባዕልና ዝዓቢ ነገር የለይ። በቃ ዘይኮኑና ተኮይኖም ግዜ ዘይህቡና ተኮይኖም ምሕዳግ እዩ። ዓርስና ክነጨናንቕ የብልናይ ትሕትና ክስምዐና የብሉን ዓርሲ እምነት ዘይብልና ክስምዐና የብሉን ንዘይፈትየካ ምፍታይ በተለይ 17 ንዘይፈትየካ ሰብ ምፍታው ኣቋርፅ እያ ትሞት ማለት ከምዚ እንድሕር ዘይፈትየካ ኮይኑ ምንም ፋይዳ የብሉን ማለት እዩ። ካብዚ እንታይ ዝበሃል ዘሎ ኣብሱ ኢሉ ኣብ ኮኩሕስ ማይ ምስታይ ማለት እዩ። ኮኩ ሓቂ ተማይ ተስተዮ ኢኻ ግን ምንም ነገር ክወቅል ኣይኽእልን። ኣብኡ ተፍስቶ ተኮይንካ ዘይፈትየካ ሰብ እውን ከምኡ እዩ። በቃ ላፍቲ እሱ ዝደልየካ ላሕና ላእኻ ዝደልየካ ሰብ ምኻድ እዩ። ኣነ እዚ ክመክረኩም ወይ ገለ ኮይነ ይኾነ ግን የዘኻኽረኩም እየ ዘለኹ የዘኻኽረኩም እየ ዘለኹ ማለት እዩ። ናስተውዕል ብኩሉ ነገር ዓርስና ኣይንጉዳእ። እግዚአብሔር ኣምላኽ ድማ ሓሳብ ልብና የስምረና። መልካም ሓድሽ ዓመት ሰናይ ሓድሽ ዓመት ድማ የምንለኹም ኣሕዋትናን ገራውትናን ትግርኛ ልትሰምዑ እዚ ሓድሽ ዓመትኩም እዩ። ሰናይ ሓድሽ ዓመት ናይ ሰላም ናይ ፍቕሪ ምስ ቤተሰብኩም ትራኸብሉ ዓድኹም ሰላም ይገሮም ኩሉ ሰላም ወዲ ሰብ ይኹን ማለት እዩ። ሰላም ንማንም ሰብ እዩ ልትየለይ ማለት እዩ። ብርግጥ ሎማዓንቲ ሓያል ሰዓል ሒዙኒ ኣሎ ርእሰይ ብጣዕሚ ይሕመኒ ኣሎ ማለት እዩ። ብኸምኡ እያ እምዚ እንትን ዝብል ኣለኹ ግን እዛ ፅሑፍ ማራ ስለዝማረኸትኒ ክሓልፋ ስለዘይደለኹ እየ። ድምፀይ ብጣዕሚ ትሒት ኣሎ ይርድአኒ እዩ ግን ደሞ ተፀሚምኩም ስምዕዋ ማለት ይሕዘ እውን ግን ላይክ ሰብስክራይብ ደሞ ኣይትረስዑም። ላይ ዓብዪ ሓገዝ እዩ እና እዚ ይመስል ነይሩ። ሓቢረኩም ፀናሕኹ። ኣነ ብዕድላይ ትጓል ሒዋን እየ ማለት እዩ። ሰናይ ፃኒሒት እና ሓሳብ ልብኩም ይስምረኩም። ሰናይ ሓድሽ ዓመት ትለዋልኹ እየ ማለት እዩ። ብራታ ሓወተይ ባይ ይቀኒየለይ በቤተ መቅደስ ያሳደገኝ ለአፌ ጥበብን ያስተማርከኝ የልጅነት አምላክ ወዴት አለ? በዚያ ዓለም ሀሳብ እንዲዛል በቤተ መቅደስ ያሳደገኝ ለአፌ